ሕሉፍ ስለ ዝኾነ፣ ካብ ሎሚ ኒኖ ዝኾነት ቪድዮ ወይ ሓንቲ ቃል ኣብ ልዕሊ ነቢ መሓመድ ሰለላሁ ዐለይሂ ወሰለም ዝኾነት ቃል ሕማቕ እንድሕር ተሰሚዕና፣ ቀጥታ ሰብ እዚ ክጸንሕ የብሉን ማለት እዩ። ኦረዲ እቲ ኣካውንት ክትዕጾ ኣለዋ፣ ካብዚ ሜድያ ክርሕቕ ኣለዎ። እቲኣቶም ብኣካል ዘለዎ ኣብኡ ምስኡ ድማኒ ነዚ ነገር እዚ ከረኻኽብሉ ከም ዘለዎም፣ እዚ ናይ ብምልእና ሓላፍነት ክኸውን ኣለዎ ማለት እዩ። እዚኣ እታ ሓንቲ መጠንቀቕታ። እዛ ስዋይ፣ እዛ ሰበይቲ እዚኣ በቲ ዝገበረቶ ነቢ መሓመድ ሰለላሁ ዐለይሂ ወሰለም ዝተጻረፈቶ፣ ንሳ ረሱል ሰለላሁ ዐለይሂ ወሰለም ነዚ ሰብ እዚ መቕጻዕቲ ስለ ዘይብሉ፣ ነቢ መሓመድ ሰለላሁ ዐለይሂ ወሰለም ምጽራፋ፣ እዛ ሰብ እዚኣ ብምቕታላ ወይ ድማ ሓደ ሰብ ኮይኑ ነቢ መሓመድ ሰለላሁ ዐለይሂ ወሰለም ተጻሪፉ ብምቕታሉ ገበን ዝበሃል የብሉን። እዚ ኩሉ ሰብ ክወስዶ ዘለዎ ሓቂ እዩ ማለት እዩ። እዚ ሰብ እዚ ናብ ሕጊ ዘብጽሕ ገበን የብሉን ብናይ እስልምና ሕጊ። ስለምንታይ? ነቢ መሓመድ ሰለላሁ ዐለይሂ ወሰለም ቀይሕ መስመር ምዃኑ ፍለጡ። ኢንሻላህ ትማሊ ላይፍ ናተይ ጉጅለ ኦዚል ዓሌታውያን ወገናውያን ራዲካላት ኣዕጽዮሞ ኣለዉ ማለት እዩ። ላይፍ ናተይ ማለት እዩ። ንምንታይ ተወቒስና ኢሎም፣ ያዕኒ ነቲ ካልእ ጥራይ ክንጸርፎን ክንወቕሶን ኣብታ ነብሶም ምስ መጸት ሪፖርት ገይሮምና። እቶም ዝጸረፍናዮም ከማን ሪፖርት ይገበሩናን፣ እቶም ዘዋረድናዮም ከማን ሪፖርት ይገበሩናን። እዚኣቶም ግን ንምንታይ ተወቒስና ኢሎም ሪፖርት ገይሮምኒ ማለት እዩ። ነቲ ኦዚል ስለ ዝወቐስኩዎ ማለት እዩ። እዞም ዓሌታውያን ራዲካላት እዚኣቶም ድሕሪ ሕጂ ምቅላዖም ጥራይ እዩ። ምስዚኣቶም ዋላ ሓንቲ ሓል የለን፣ ምቅላዖም ጥራይ እዩ። ንኣኑ ነዚ ሕብረተሰብ በጽቢጾሞ፣ ኣጽሪፎሞ፣ ሕብረተሰብ ኣጽሪፎም፣ ሰብ ለኻኺሞም፣ ሰብ ነንሕድሕዱ ህኮት ዘእትወውሉ ጉጅለ ኦዚል እዮም። ተማም። ካብ ብሕጂ ከዓ ከነቃላዕኩም ኢና ማለት እዩ። ኣብዚ ሜድያ መን